ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዛ ቪድዮ እዚኣ ኣዝዩ ኣገዳሲ ኣርእስቲ፣ ዝተፈላለዩ ሊቃውንቲ ናይቲ ዓውዲ ድማ ንዓና ኣብ መዓልታዊ ህይወትና ብምግባር ጥዕናና ንኸነስተኻኽል፣ ኣነባብራና ንኸነስተኻኽል ክሕግዘና እዩ። እዛ ቪድዮ እዚኣ ብዛዕባ ልዋም ድቃስ፣ ጽቡቕ ድቃስ ንኽንረክብ ወይ ድማ ልዋም ድቃስ ንኸይንረክብ ዝዕንቅፉናን ዘታርፉናን ጸገም ዝኾኑናን ዘለዉ ኢና ክንርኢ። ድቃስ ንኹሉ ክፋል ናይ ኣካላትና፣ ንቆርበትና፣ ንኣእምሮና፣ ንልብና፣ ንኩሉ ክፋል ናይ ኣካላትና ዝትንክፍ ኣዝዩ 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 ኣገዳሲ ባእታ እዩ። ስለዚ እንታይ ከነወግድ ኣለና፣ እንታይ ክንገብር ኣለና? ነፍሲ ወከፍ ዶክተር ሓበሬታ ክበና እዩ። ሓደ ዶክተር ዘይኮኑስ ዝተፈላለዩ ክቡና እዮም። ብኸመይ ንድቅስ፣ እንታይ ነዘውትር፣ ከመይ ክንገብር ኣለና፣ ሰዓት ክንደይ ክንድቅስ ኣለና፣ ሓበሬታ ክንረክብ ኢና። ላይክ ግበርዋ፣ ክሳብ መወዳእታ ተኸታተልዋ። ነፍሲ ወከፍ ቪድዮ ድማ ነብሱ ዝኸኣለ ሓበሬታ ክበኩም እዩ። መጀመርያ ድቃስና ዝበላሾ ዘሎ ምኽንያት ክንርኢ ኢና። Let's go. If you're sleepy all the time, this is what's happening and this is how you fix it. You should be very sharply focused during the day and very sleepy during the night. But what's happening is these are blending together. መብዛሕትና ኣብዚ እዋን እዚ ናይ ሕጂ ጀነሬሽን ጸገም ኮይንዎ ዘሎ፣ ቀደም እቲ ተፈጥሮና ከመይ እዩ ዝብል፣ ቀትሪ ኣክቲቭ ኮይንና እናሰራሕና እናተጓየና ክንውዕል፣ ምሸት ክኸውን ከሎ ግን እናደኸምና እናደኸምና ለይቲ ድማ ክንድቅስ እዩ ነይሩና። ሎሚ ግን ቀትርን ለይትን ስለ ተደራቢሽዎ ዘሎ ሓንጎልና ብሰንኪ እዚ ቴክኖሎጂን ኣነባብራናን ኣክንዲ ኣብ ላዕሊ ዝነበረ እዛ ቻርት ሪኢኹማ ነይርኩም። ኣብቲ ተፈጥሮ ከምዚ እዩ። ቀትሪ ሃይፐር ኣክቲቭ፣ ኣክቲቭ ኮይንና ወዲ ውዒልና ፍርቂ መዓልቲ ክበጽሕ ከሎ እናደኸምና ንኸይድ። ሰዓት 6 ምስ ኮነ ድማ እናደኸምና፣ ለይቲ ድማ ዓሚቕ ድቃስ ንድቀስ። ሕጂ ግን በንጻሩ ተገማጢሉ ኣሎ። ስለምንታይ? Focused during the day and very sleepy during the night. But what's happening is these are blending together. You're sleepy all day long and you're not sleeping deeply at night. Thanks to all the artificial lights, our brains are confused of what time of the day it is and our circadian rhythms are out of whack. So እንታይ ኮይና ኣለና? ቀትሪ ድቃስ እናተሰማዓና ንውዕል፣ ምሸት ክንድቅስ ተደለና ኸዓ እኹል ድቃስ ዘይንድቅስ፣ ዳርጋ ዘይንዕርፍ። እዚ ኸዓ እንታይ እዩ? ኣርቲፊሻል ላይትስ፣ ሓንጎልና በቲ ዘሎ ዝተፈላለየ ናይ ቴሌፎንና ናይ ገሌና ልቺ ተደራቢሽዎ ኣሎ። እቲ ሰርኬድያን ሪዝም ዝበሃል ምስ ፀሓይ እዩ ነይሩ ሲስተሙ። ልክዕ ምስ ፀሓይ፣ ፀሓይ ክትበርቕ ከላ ኣክቲቭ ይኸውን፣ ፀሓይ ክትዓርብ ከላ ደኸመ ይኸይድ፣ ምስ ጸልመተ ድማ ይድቅስ ነይሩ። ካብዚ ሪትም፣ ካብዚ ሩቲን ስለ ንወፅእ ዘለና ይብለና። The solution is to use the sun to recalibrate your circadian rhythm. So in the morning, you want to get really bright light, and at night, you want to avoid the bright lights from your phone and other devices so your body knows it's time to sleep. Do this long enough until your brain knows when it's daytime and when ስለዚ ንኣእምሮና ኣብቲ ተፈጥሮ ክመልሶ ኣለና። ምስ ብርሃን ንትንስእ፣ ምስኡ ንኸይድ፣ ምሸት ክጽልምት ከሎ ድማ ገዛና ካብ ኩሉ ልቺ። ደሓን እዚኣ ኔክስት ዘላ ቪድዮ ብናይ 30 መጽናዕትታት ውጽኢት እያ። ስለዚ እዚ ካብ 30 መጽናዕቲ ዝመጸ ሓበሬታ ክበና እዩ። ስምዕዎ ፕሊስ፣ ላይክ ግበርዎ ድማ። Let's go. 30 studies to change your life. This week, we're talking sleep. We all get that it's harder to fall asleep with the lights on, but you probably don't realize the scary ways that light can affect you even once you're asleep. Research published last year had older adults wear trackers that measured their activity, their sleep, and ambient light levels. Roughly half had no light at night and half had a little bit. The light at night group had less sleep time, worse sleep efficiency, and they woke up So ሓደ መጽናዕቲ እንታይ ገይሩ፣ ጽልዋ ናይ ብርሃን ኣብ ድቃስና እንታይ ምዃኑ ንኽፈልጥ፣ እንታይ ገይሩ፣ ሰባት ፈላልይዎም። ሓደ ክፋል ለይቲ ክድቅስ ከሎ ኣብ ጸልማት ልቺ ዝበሃል ዘይብሉ፣ ብርሃን ዘይብሉ ኣብኡ የደቅሶም ነይሩ። ነቶም ካልኦት ድማ ኣብ ብርሃን ኣብ ዘለዎ፣ ንእሽተይ ብርሃን ኣብ ዘለዎ፣ ናይ ቴሌቪዥን ጩራ ድዩ ናይ ገለ ኣብ ዘለዎ። እቶም ኣብ ብርሃን ዘለዎም ዝድቅሱ ዝነበሩ 24 ማይነስ 20፣ ካብቶም ካልኦት 24 ደቂቕ ድቃስ ዋሕዲ ኣጋጢምዎም። ስሊፕ ኤፊሸንሲ፣ እቲ ውፅኢታውነት ናይ ድቃሶም ድማ ብ5 ፐርሰንት ካብቶም ካልኦት ዝጎደለ ኮይኑ ረኺቡ። እዚ ጥራይ ግን ኣይኮኑን ረኺቦም። woke up more. But that's not all. The light group were also twice as likely to have diabetes, obesity, and high blood pressure. ከምኡ ድማ እቶም ኣብ ብርሃን ዘለዎ ዝድቅሱ ሰባት፣ እዚኣ very very serious እያ። እንታይ ይብለና ኣሎ? ሚዛን ናይ ምውሳኽ ዝለዓለ ተኽእሎ ኣለዎም። ንኣብነት ኦቢሲቲ 40.7 ፐርሰንት ሞር ሚዛን ክውስኹ ይኽእሉ። ዲያቤትስ ሽኮርያ 17.8 ፐርሰንት ተኽእሎ ናይ ሽኮርያ ክሕዞም ይኽእል። ሃይፐርቴንሽን ድማ ልዑል ጸቕጢ ድማ 73 ፐርሰንት። ስለዚ ብርሃን ጥራይ ወሊዕካ ምድቃስ እንታይ ዓይነት ጽልዋ ኣለዎ? ኦኬ፣ ሕጂ እዚ ደኣ እሞ ቀደም ገለገለ ክትብሉ እንዲኹም፣ ስምዕዎ ደሓን። But Avisha, that's just correlation. Maybe those issues made it harder for people to fall asleep, and more likely to fall asleep with the TV on. I can tell you're an astute science seeker, but I got you. The researchers had the same question, so they ran another study. They had young, healthy adults sleep in a room with controlled light, either very dim or the level you would get from a TV left on or light through an open curtains from a street lamp. The group with the light left on had less deep sleep and REM sleep, a higher heart rate, lower heart rate variability, and the next morning they showed increased insulin resistance, meaning their body couldn't handle sugar and carbs as well. Overall, it seemed like the light activated their sympathetic nervous system, i.e. their fight or flight response. But the light group didn't feel sleepier the next day. So even if you think you sleep fine with the TV on, you might not realize the subtle health effects it's having on your body. እንታይ ይብለና ኣሎ? ስለዚ ዋላ እኳ ኣብ ጥዑያት መሪፆም ነቲ መፅናዕቲ ደጊሞም እንተገበርዎ ይብለና ኣሎ፣ እቲ ብርሃን ብፍኒስትራ ዝኣቱ፣ ንኣብነት ናተይ ፀገም እያ እዚኣ፣ ፍኒስትራ ምዕፃው ኣይፈልጥን እየ ነይረ፣ ምክንያቱ ስቕ ኢለ ድቃስ ዝወስደኒ፣ እዚ ግን ጌጋ እዩ። ስለዚ ክእርሞ ከም ዘለኒ ይፈልጥ ኣለኹ። እቲ በንፃሩ ኩሉ ፀልሚቱ ከሎ ክድቅስ እያ ትደሊ። ስለዚ ኩሉ ልቺ ኣብ ጥቃና ዘሎ ክነጥፍኦ ክንክእል ኣለና። ዋላ እቲ ናይ ቴሌፎንና ብሉ ላይት እውን ክፀልወና ስለ ዝኽእል ንሱ እውን ክንኣልዮ ኣለና፣ ክንክእል ኣለና። እንታይ ይብል ኣሎ ኣብ መወዳእታ? ዋላ ንግዚኡ እንተዘይፀለወካ ኣብ ሎንግ ተርም ግን እቲ ፅልዋ ከረኻኽበልካ ከም ዝኽእል ይብለና ኣሎ። ስለዚ ፕሊዝ ተጠንቂቕና ክንሪኦ ኣለና እዚ ሓበሬታ እዚ፣ ብቐሊሉ ክፀልወና ዝኽእል እዩ። ዕዉት ክትከውን ንዕዉታት ተኸተል ከም ዝበሃል፣ ኣብ ከምዚ ኣገዳሲ ኩነታት ናይ ቁጠባ ናይ ዓለምና ንበዓል ወረን ባፈት ኣብ ዝተፈላለየ መድረኽ ናይ ህይወት ዝለዓለ ዓወት ክጓናጸፉ ዝኸኣሉ ንዕኦም ተተኸተልና ከምኣቶም ንዕወት። እምበኣር ወረን ባፈት ነዚ ኩነታት እዚ ንኽገልጽ ኣብ ከምዚ ናይ ፍርህን ናይ ራዕድን ግዜ እቲ ዝበለጸ ስጉምትኻ ሕጂ ክትወስዶ ኣለካ ብምባል ይመክር። ስለዚ ንሕና ድማ ከምቲ ንሱ ዝገብሮ ቢዚ ኮይኑ ኢንቨስት ዝገብር ዘሎ ብንእሽተይ ጀሚርና ኣሰሩ እንተተኸቲልና ጽባሕ ንግሆ ብዓቕምና ዕዉታት ክንከውን ንኽእል። ባዕልኹም ነዚ ሓበሬታ ተጠቂምኩም ኢንቨስት ክትገብሩ ትኽእሉ እንተኾይንኩም ኣብ ስቶክ ማርኬት ፕሊዝ ግበሩ። ናተይ ሓገዝ እንተደሊኹም ድማ ከምዚ ኣብ ዌብሳይተይ ዘሎ ሓበሬታ ወሲድኩም ክሕግዘኩም ስጉምቲ ውሰዱ። የቐንየለይ። ደሓን ኩኑ። Did you know you እዚኣ ካብ መጠን ንላዕሊ ኣገዳሲት እያ። ነፍሲ ወከፍኩም ፕራክቲስ ግበርዋ። ዶክተር እያ እዛ ሓፍትና፣ ስምዕዋ እቲ ምኽሪ ንድቃስ ክሕግዝ ዝኽእል። Did you know you have a snooze button right behind the ear? There's a famous acupuncture point called Anmian, which means peaceful sleep in Chinese. To find this point, you're going to find the middle of your earlobe, fold it back, and slide your finger back till you hit a bony hill. When you hit that bony hill, you're gonna slide down into a little ditch. So if I was laying down, I wanna take those thumbs. ልክዕ ከምዛ እሳ ትገብራ ዘላ ኣብዚኣ ሸተት ተብለካ ነገር ኣላ፣ ኣብኣ ሒዝና ንደቅስ ትብለና ኣላ። ፈትንዋ ዋላ ነዛ ቪድዮ እናተዛረበት ከላ ናይ ብሓቂ ዳርጋ ሓውሲ ድኻም ከም ተሰማዓካ እያ ትገብር። And slide it back into that ditch. And I just wanna apply light pressure. We're gonna hold it here for about 60 seconds, and you should count this out loud. If you don't feel like counting, you can also take deep breaths, like this. Try deep breathing for 10 rounds. If you like this kind of content, like and follow for more. Good night. So እዚኣ ድቃስ ንክመፀልና ክሕግዝ ዝኽእል ሓበሬታ ኢና ንርኢ ዘለና። ካልእ ድማ ፕራክቲስ ግበርዋ። ንገሊኹም ክሰርሓልኩም ይኽእል፣ ንገሊኹም ከይሰርሓልኩም ይኽእል፣ ግን ምፍታን ዝመስልዎ የለን። እናፈተንካ እዩ እቲ ፅቡቕ ነገር ምርካብ። ሕጂ ድማ ከመይ እዩ እቲ ትኽክለኛ ኣደቃቕሳ? ብከብድኻ እንተደቀስካ ድዩ ፅቡቕ? ብሕቆኻ እንተደቀስካ፣ ብጎንኻ? ክልተ ደኳትር ሓበሬታ ክቡና እዮም። ፕሊዝ ተጠቀሙሉ እዚ ሓበሬታ እዚ ድማ፣ ላይክ ድማ ግበርዎ ነዚ ቪድዮ። ኦልራይት፣ እስከ ኣበይ ኣላ ክንደልያ? So that you Okay, let's go. እዚኣ ኸዓ ኣገዳሲት ሓበሬታ ኣለዋ። The proper way to sleep so that you don't wake up on the wrong side of the bed. Number one, sleeping on your back. This way, the curve in your neck is supported and there's no stress on your spine. So ሓደ ካብቲ ትኽክለኛ ድቃስ ዝበሃል ንላዕሊ ገጽካ ጠሚትካ ምድቃስ እዩ። ምኽንያቱ ኣካላትና ክጨናነቕ የብሉን ንኸተንፍስ፣ ኦክስጅን ንኽረክብን ከውፅእን። ስለዚ ከምዚ ኢልኩም ንላዕሊ ክትድቅሱ ትኽእሉ። ኣነ ይክእልን እየ። ንኣብነት እዚኣ ዝብላ ዘሎ ንዓይ ድቃስ ኣይወስደንን፣ ሓሳባት ጥራይ ዝመፀኒ። ከምኡ ዘለኩም ሓሳባት ደምፃልኩም ንላዕሊ ገፅኩም እንተለኹም እስካብ ኮሜንት ሰክሽን፣ ኣነ ጥራይ ድየ ከምኡ ዋላ ከምኡ ኣለኹም? ምኽንያቱ ካልእ መንገዲ እውን ስለ ዘለዎ ክንርኢ ኢና። The second best option is sleeping on your side. This way, your neck is still supported with minimal stress on your spine. እታ ካልኣይቲ ድማ ኣብ ጎኒ ንጎንኻ ጎፅካ ናብ ሓደ ጎኒ ኮይንካ ምድቃስ እያ። ኣይናይ ጎኒ ኸ በይናይ ወገን እቲ ዝበለፀ ድቃስ ድማ እዚ ኔክስት ዶክተር ክነግረና እዩ። ምክንያቱ እዚ ንኣሽቱ ሓበሬታ ዝመስል ዘሎ ክንዲ ምንታይ ጥቕሚ ከም ዘለዎ ክንርኢ ኢና። እዚ ሕጂ ፅቡቅ ገይሩ ክገልፀልና እዩ እዚ ኔክስት ዘሎ። Back. All right, let's listen. Notice when you land on your back, all the gravity is going down and closing the esophagus. So you need to turn to your what? Your left side. This will actually relieve all the pressure. ንፀጋም ገፅና ኢና ክንጥምት ዘለና ይብለና ኣሎ። ስለዚ ብፀጋማይ ወገንና ክንድቅስ ኣለና ይብላ ኣሎ። ስለምንታይ ስምዑ። Off the back of your tongue and the fats that's building off the back of your tongue, and you can get a better passageway for you can get oxygen down to your lungs, and then the lungs can distribute all this oxygen to your bloodstream. So you need to turn to your left side and you need to start sleeping that way. Do not sleep on your right side because it turns your stomach upside down, and now you're going to have GERD disease. ብየማን ገፅካ እንተደቂስካ ግን እንታይ ይብላ ኣሎ? ብየማን ምድቃስ እቲ ሳምቡና ስለ ዝግምጠል ዘሎ ፅቡቅ ኣይኮነን ይብለና ኣሎ። ሓደ ሓደ ግዜ እቲ ኣካላትና እውን ይነግረና እዩ ምቹእነት በይን ከም ዝስምዓና። So እዚ ክኢላዊ ሓበሬታ ክኸውን ከሎ ድቃስ ዝመፀኩም እንተኮይኑ it's okay። ጥራይ እንታይ እዩ ንኣብነት ሓንቲ ካብቲ ክንገብራ ዘይብልና ምናልባት ፅንሕ ኢሎም ክገልፁልና እዮም። ብከብድኻ ምድቃስ ጌጋ ምዃኑ፣ ብከብድኻ ምድቃስ ጌጋ ምዃኑ ፅንሕ ኢልና ክንሪኦ ኢና። So you're going to start getting acid reflux, and this can create ulcers and all types of things. So always sleep on your left side, the way your stomach is positioned right, and you can keep that cardiac sphincter closed, because that cardiac sphincter acts as a door that actually shuts your esophagus off from your stomach. That way you won't start leaking hydrochloric acid into the esophagus, which will make this problem much worse, or you'll feel like you're having a heart attack throughout the day when it's really acid just burning up your esophagus and burning up that cardiac sphincter door. So እቲ ኣገባብ ምድቃስ ጥራይ ዘይኮነ ብትኽክለኛ ኣገባብ ተደቂስና ጥራይ ኢና ፅቡቕ ድቃስ ክንረክብ ንኽእል። ሓንቲ ቪድዮ ነይራትኒ፣ I hope እንተረኺበያ ምናልባት፣ ግን ኩሉ ነገር ገሊኡ ባዕልና እውን ክንፍትኖ ክንክእል ኣለና። እስከዚኣ ክንሪኣ ሕጂ። ላዕሊ ጠሚትካ ብሕቆኻ ምድቃስ ፅቡቕ ምዃኑ ይነግሩና ኣለዉ፣ ግን ንኩልና ድቃስ ኣይወዘናን እዩ። ስለዚ again እቲ ሓበሬታ ናይ ሓደ ዶክተር ሕጂ ናቱ ርድኢት ክነግረካ ይኽእል እዩ፣ ግን ናይ ዝተፈላለዩ ክሰምዕ ከለኻ ከተመዛዝን ይሕግዘካ። That's why ድማ ናይ ዝተፈላለዩ ክኢላታት ደምፅኣልኩም ዘለኹ። ሓደ ሰብ ዝነገረና ናቱ ተመክሮ ክኸውን ይኽእል፣ ዋላ ንሱ ዝገበሮ መፅናዕቲ፣ ምክንያቱ ሳይንስ ደረት የብሉን። The spine. Also, you're not putting pressure on your organs like you do when you sleep on your stomach, and you're allowing for appropriate balance between the muscles and tendons on both sides of the spine. To further reduce pressure and support ኦኬ፣ እዚኣ ርኢና ኣለና። ሕጂ ድቃስ ዘለዎ በነፊት ብፍላይ ድማ ንደቂ ኣንስትዮ ክንርኢ ኢና፣ ሽዑ ድማ ንደቂ ተባዕትዮ ኣብ ሪሌሽንሽፕ ዘለዎ ፅልዋ ዝተፈላለዩ ነገራት ክንርኢ ኢና። ፕሊዝ መጀመርያ በዚያ ንጀምር። Extra found is that for an hour of extra sleep, if a woman gets an hour of extra sleep, her libido, desire to be intimate with her partner, increases by 14%. ጓል ኣንስተይቲ ካብቲ ኖርማል ሰዓት ትድቅሶ ሓንቲ ሰዓት ኤክስትራ ድቃስ ዝጎድላ እንተኮይኑ እሞ ሓንቲ ሰዓት ኤክስትራ ተደቂሳ ኣብቲ ምስ ሰብኣያ ወይ ምስ ኣፍቃሪያ ዘለዋ ድሌት ናይ ፆታዊ ርክብ ሊቢዶ ይብልዎ እሱ ብ14% ይውስኽ። ስለዚ ኣክንዲ ገለ ካብትን ደቂ ኣንስትዮ ናብ ፆታዊ ርክብ ባህጊ ንኸይህልወን ዝገብር እኹል ድቃስ ዘይረኽባ ክኾና ይኽእላ እየን። ስለዚ እኹል ድቃስ ዓቢ ተራ ከም ዘለዎ ይነግረና ኣሎ። Now, to give you some context, the FDA drugs for improving or increasing libido in women, drugs such as Vyleesi here, clinical drugs, they will increase it by about 24%, and that's a pharmacological agent. But here, just the added non-pharmacological benefit of 1 hour of extra sleep will get you more than 50% of the way. እንታይ ይብለና ኣሎ ኣብዚ ሕጂ ከነስተውዕለሉ ዘለና? እቲ ከምዚ ዓይነት ናይ ፆታዊ ርክብ ፀገም ንዘለዋ ጓል ኣንስተይቲ ዝወሃብ መድሃኒት 25% እዩ ሓገዝ ክገብረላ ዝኽእል ይብለና ኣሎ። በንፃሩ እዚ ፅቡቕ ድቃስ ክድቅስ ተኽኢላ ግን 50% ኣብቲ ናታ ባህጊ ናይ ፆታዊ ርክብ ናታ ሊቢዶ ናታ ዓቢ ፅልዋ ክህልዎ ይኽእል ይብለና ኣሎ። ክንዲዚ ቁፅሪ ኣይኮነን እቲ ኣገዳሲ። ኣገዳሲ እንታይ እዩ? ጓል ኣንስተይቲ እኹል ድቃስ፣ ፅቡቕ ድቃስ፣ ምናልባት ካብቲ ናይ ወዲ እውን ዝያዳ ከድልያ ይኽእል ይኸውን፣ ግን እኹል ድቃስ ክትወስድ ምኽኣል ካብ መጠን ንላዕሊ ኣገዳስነት ከም ዘለዎ ንጥዕና ይነግረና ኣሎ። ንወዲ ተባዕታይ ድማ ድቃስ ክሳብ ክንደይ ኣገዳሲ ምዃኑ ፅንሕ ኢልና ክንርኢ ኢና። ምክንያቱ ኣብ ፆታዊ ርክብ ብፍላይ ዓቢ ተራ ዘለዎ ባእታ ምዃኑ ምፍላጥን ምግንዛብን የድሊ። ደቂ ተባዕትዮ እኹል ድቃስ ዘይብሎም እንታይ ፀገም ከም ዘጋጥሞም ረኣዩ ሕጂ። Sleep 5 hours a night have significantly smaller testicles than those who sleep 7 hours or more. In addition, So ደቂ ተባዕትዮ ትሕቲ 5 ሰዓት ዝድቅሱ እንድሕሪ ኮይኖም ፍረ ነብሲ ናቶም እናነኣሰ እናደቐቐን እዩ ዝኸይድ ይብለና ኣሎ። እዚ ጥራይ ግን ኣይኮነን እቲ ጸገም። ድቃስ ካብ መጠን ንላዕሊ ኣገዳሲ ምዃኑ ፍለጡ። Men who routinely sleep just 4 to 5 hours a night will have a level of testosterone which is that of someone 10 years their senior. So a lack of sleep will age a man by a decade in terms of that. So እንታይ ይብለና ኣሎ? ከም ተወሳኺ 4 ወይ 5 ሰዓት ጥራይ ዝድቅስ ሰብ እቲ ቴስቶስትሮን ዝበሃል ወይ ድማ ንወዲ ከም ወዲ ዝገብሮ ሰብኣይ ዝገብሮ ሆርሞን ናቱ ኣመና ክቕንስ ይኽእል። እኹል ድቃስ ዘይድቅስ ሰብ ቴስቶስትሮን ለቨል ናቱ ብዕድመ 10 ዓመት ካብኡ ምስ ዝዓቢ ዝወዳደር እዩ ክህልዎ ዝኽእል። ስለዚ እቲ ቴስቶስትሮን ለቨል ናትካ እቲ ሆርሞን እቲ ናትካ ኣሪጉ ኣሎ ማለት እዩ። ቀልጢፍካ ከም ትኣርግ ይገብረካ ኣሎ። ድቃስ ምናልባት ኣብ ሓፂር ግዜ ከይረኣየና ክእል እዩ። እቲ ውፅኢቱ ኣብ ሎንግ ተርም ኣብ ነዊሕ ዝበለ ግን ክረኣየናን ክጎድኣናን ከም ዝኽእል ፈሊጥና ፅቡቕ ዝኾነ ድቃስ ክንወስድ ብትኽክለኛ መንገዲ ክንድቅስ ኣለና። ተወሳኺት ቪድዮ ክበኩም እየ ብዙሕ ክትመሃሩሉ ምንታን። Let's talk about it. Your brain not getting enough sleep? Let's talk about it. Your brain actually has a trash cleanup system of its own called the glymphatic system that happens during deep sleep that gets rid of all of the neurotoxins that have like accumulated in your brain during the day. And if this cleanup doesn't ሓንጎልና እንታይ ትብለና ኣሎ? እዚ ሓንጎልና ኣብ ግዜ ድቃስና ርስሓቱ ናይ ምፅራግ ፕሮሰስ ኣለዎ ወይ ድማ ልክዕ ከምዚ ፋብሪካ ወይ ሓደ ትካል ሰብ ምስ ተፈደሰ እቶም ዘፅርዩ መፂኦም ኩሉ ነገር ኦርጋናይዝ ገይሮም ኣፀራርዮሞ ዝኸዱ፣ ልክዕ ሓንጎልና ድማ ኣብቲ ግዜ ንድቅሰሉ ብፍላይ ዲፕ ድቃስ ኣብ ንድቅሰሉ ኩሉ እቲ ዘድልዮ ነገራት እናፀራረገ እናፀጋገነን ዘድልዮ ቦትኡ እናተሓሓዘን ኢቭን እቲ ሓበሬታ ክንወስዶ ዝወዓልና ከነንብቦ ዝወዓልና ክንሰምዖ ዝወዓልና ከከም ኣድላይነቱ ቦትኡ ከትሕዞ ግዜ እቲ መስርሕ ኣብ ግዜ ድቃስ እዩ ዝፍፀም። ስለዚ ድቃስ ልዋም ድቃስ ክህልወካ ዓቢ ተራ ኣብቲ ኣካላትና ካልእ ጥራይ ዘይኮነስ ኣብ ሓንጎልና ዓቢ ተራ ከም ዘለዎ ትነግረና ኣላ። Doesn't happen if you don't really reach deep sleep and the glymphatic system doesn't take out the trash, you are going to experience a lot of side effects that you are probably very familiar with. From the book, some of the symptoms of inadequate deep sleep: waking up exhausted, duh, disorganized thoughts, fogginess, lack of focus, quick temper, slow reaction time, forgetfulness, sluggish immune response. And the worst case scenario for quality sleep is sort of skidding along the surface of the night. ኦኬ፣ ኖ ኖ፣ ዌይት ዌይት ዌይት፣ እዚኣ ክንቅፅላ። እንታይ ዓይነት ፀገም ከጋጥመና ክእል ክንሰምዕ። Organized thoughts, fogginess, lack of focus, quick temper, slow reaction time, forgetfulness. So ብዙሕ ፀገማት ከጋጥመና ክእል፣ ሓንጎልና ክዝሕል ይኽእል፣ ፅቡቅ ገይሩ ከም ዘይሓስብ ክንከውን ንኽእል፣ ኣብ ግዜ መዓልቲ ድኻም ክስምዓና ይኽእል፣ ሓሳባትና ንፁር ከም ዘይከውን፣ ከምዚ ዝርግርግ ዝበለ ወይ ከዓ ዕግርግር ዘለዎ ሓሬት ዘለዎ ማይ ዝዓይነቱ ክኸውን ይኽእል ርእስና። ስለዚ ኣስተኻኺልና ንኸይንሓስብ ይኽልክለና ትብል ኣላ ማለት እዩ። ድቃስ ካብ መጠን ላዕሊ ኣገዳሲ እዩ። Sluggish immune response. And the worst case scenario for quality sleep is sort of skidding along the surface of light sleep without ever getting into deep sleep so that your brain can do the cleanup that it needs. ቀንዲ ኣገዳሲ ድማ እዚኣ እያ። ሓንጎልና ነቲ ዘድሊ ፅገና ንክገብር ተኮይኑ ዲፕ ወይ ከዓ ዓሚቕ ድቃስ ክንድቅስ ኣለና። ዓሚቕ ድቃስ ክንድቅስ ተዘይክኢልና እኹል ዕረፍቲ ኣይንረክብን ኢና፣ ሓንጎልና ድማ እቲ ዘድሊ ስራሕ ክፍፅም ኣይክእልን እዩ ትብለና ኣላ። Needs to. But there's things that cause you to stay in that light sleep zone. The list is obvious, but it includes blue light, alcohol, partner who snores loudly and disrupts your sleep, preventing you from getting into deep Again, ኣልኮል ኣብ ድቃስ ፀገም ከም ዝፈጥር ካልእ ቪድዮ ገይረልኩም ነይረ፣ ናይ ስሊፕ ከድኩም ረእይዋ፣ ኣብ መወዳእታ እዛ ቪድዮ ክገብረልኩም እየ። ስለዚ ኣልኮል ፀገም ኣለዎ ንድቃስ፣ ከምኡ እውን ብሉ ላይት፣ ሰማያዊ ናይ ልቺ ናይ ዝተፈላለየ ናይ ቴሌፎንና ድቃስ ይኸልእ እዩ። ክንጥንቀቕ ክንክእል ኣለና። ዝሕርንኽ ኣብ ጥቃና እንተሎ እውን ክሃስየና ይኽእል እዩ። ብዛዕባ ምሕርናኽ እውን ቪድዮ ገይረልኩም ነይረ። ኣተናፍሳ ኣገዳስነት ከም ዘለዎ፣ በፍንጫና ከነተንፍስ ከም ዘለና፣ ብኣፍና ዘይኮነ በፍንጫና፣ ከድኩም ረእይዋ፣ ዓቢ ሓገዝ ክትገብረልኩም ትኽእል እያ ማለት እዩ። Deep sleep. The list goes on and on. So what can you do about it? So ሕጂ ነዊሕ ከይወሰድኩ ናይ መወዳእታ ኣብዚኣ ኣብ መንጎ ድቃስ ክኣብየና ከሎ ንኽትጠቕመና ትኽእል ኣርእስቲ ክንርኢ ኢና። The night, if you don't have to go to the bathroom, and hopefully you didn't look at the clock, here's what I want you to do. Remember, there's non-sleep deep rest, so you're still getting some level of rejuvenation, and you can do 4-7-8 breathing to allow your body to lower its heart rate and eventually get back to sleep. ኣብ መንጎ ድቃስ ለይቲ እንተተበራቢርና፣ ሰዓት ክንርኢ ተዘይከኢልና፣ ክንሸይን እውን ግዴታ ተዘይብልና፣ ክንጥቀመሉ ዘለና ኣገይን ኣብ ቴሌፎንና ናብ ገለን ክንከይድ የብልናን። እቲ ምስትንፋስ ነገር እናተጠቀምና ዓሚቕ ትንፋስ እናወሰድና ክንቅፅል ኣለና። ወላ እንተዘይደቀስና ግን ኣካላትና ዕረፍቲ ይረክብ ኣሎ እዩ። ስለዚ ኣብ ጭንቀት ክንኣቱ የብልናን። ሓንቲ ካብቲ ዝበዝሐ ሰብ ፀገም ትፈጥረሉ ነገር እንተላ እዚኣ ናይ ኣብ ለይቲ ድቃስ ምስ ጠፍኣና ዘጋጥመና ነገር እዩ ማለት እዩ። መብዛሕትኡ ሰብ ድቃስ ምስ ኣበዮ ኣብ ካልእ ጭንቀትን እዩ ዝኣቱ። ስለዚ ክንጥንቀቐሉ ኣለና። ብዛዕባኡ ካልእ ኣርእስቲ ክገብረልኩም እየ። ንሎሚ ግን እዚኣ ክትኣኽለና እያ። ኣብ ካልእ ኣርእስቲ ክሳብ ንራኸብ ደሓን ኩኑ እብለኩም። ናትኩም ርእይቶ፣ ናትኩም ሓሳባት ከም ወትሩ ክትሰዱለይ ኣለኩም። ይምህረና እዩ እንተኢልኩም ድማ ፊድባክ ናትኩም ግደፉለይ እናበልኩ ክሰናበተኩም እየ። ቻው። ነዚ ቪድዮ ትርእዩ ዘለኹም ጽምኢ ናይ ፍልጠትን ዕቤትን ከም ዘለኩም ይርድኣኒ ኣሎ። እምበኣር ስቴፕ ባይ ስቴፕ ናብቲ ትደልይዎ ዕቤት ከብጽሓኩም ዝኽእል ፕሮግራም ከም ዘለና ትፈልጡ ዶ? ኣብ ቁጠባኹም ዕቤት ንኽትገብሩ ምሂሩ ናብ ስጉምቲ ክወስደኩም ዝኽእል ትምህርቲ ናይ ስቶክ ማርኬት ኣለና። ከምኡ እውን ነዚ ናይ ሎሚ ቴክኖሎጂ ተጠቒምኩም ክእለት ናይ ኮምፒውተርኩም ድዩ ከምኡ እውን ክእለታት ናይ ቪድዮ ኤዲቲንግ ንኽተመሓይሹ ክሕግዘኩም ዝኽእል ብክኢላታት ዝተቐረበ ቀሊል ንኽትመሃሮን ንኽትጥቀመሉን ክሕግዝ ዝኽእል ኮርስ እውን ኣለና። ኦንላይን ቢዝነስ ክትጅምሩ ተደሊኹም እውን ምሂሩ ናብቲ ቢዝነስ ከብጽሓኩም ዝኽእል ፕሮግራም ከም ዘለና ክሕብረኩም ይደሊ። እምበኣር ሓበሬታ ዘድልየኩም ካብ ዌብሳይትና ወሲድኩም ናብቲ ትደልይዎ መንገዲ ክትከዱ ስጉምቲ ወሲድኩም ክትብገሱ ብትሕትና ይሓተኩም። Thank you.